سلام كمي تنيحهم كبراتن كبران تخطاتلتي ناتي ميديا نلوم عن تزورنا يمزيناتها نحيزنا قريبنا لنا نخط كاتاتلنا دما لايك شير سبسكرايب بمقر بيتسب نخط كونو ناتي ميديا ندعدمه نابزر زراتهم كنسجر محبرة سب عالم قبل على تجارب استفدت مرعب في التام زركون جينوسايد قبو أفلط كبن كاب مولينت انت تكدحنن تكبارا وسقمت تتكوسرن تحديتو كوميشن متنعت الجينوسايد لومي بدرجة عالم نزخبر زل عالم لخ معلت زهر قدات جينوسايد ملكيتو محبرة سب عالم كاب أبزارب وصاوعيت كم زملاحتو قبل على تجربة بيستخايدو كينات انتت قبل على ببيهرم تجارب زخون هزبي كونه تباهيلو بملؤ نمدفع بمحساب جملاو قتلت مساي متشواي كل عينت صوتاو متقعت مفصام كونه تباهيلو هصانتي كم مربتهم كسددو تغير يلم كابز بتوسخي تلم زخونه منغدي هزبي كم هزبي نمتنات زعلم كالو تغبارات تفصيمم يوم زلت كوميشن هزبي كم مربتو جملاو سدد كفصامه كم استغبره من منبر مسرتاوي ግልጋሎት ብትንሚ እናተመርሐ ሙሉእ ዕጽዋብ ምፍጻም ካህላእ ከም ዝተገበረን ገሊጾም ኣብ ልዕሊ ህዝቢ ትግራይ ዝተፈጸሙ ተግባራት ጥንተት ብዓለም ለኸ ብርክት ትካላት መጽናዕቲ ዝተረጋገጸን ብመረዳእታ ዝተደገፈን እዩ ዝበለ እቲ ኮሚሽን ኣብ ትግራይ ዝተፈጸመ ተግባር ጆኖሳይድ ብመሰረት 1948 ኣቆጻጽራ ፈረንጂ ዓለም ለኸ ቃል ኪዳን ገበን ጆኖሳይድ ንምክልኻል ንምቕጻዕን ዝወፅእ ኣዋጅ ዘቐመጦም መልክዓት ጆኖሳይድ ዘማልኡ ከም ዝኾኑ ኒውላይንስ ኢንስቲትዩት ትካል ምርምር ኣሜሪካ ኣብ ዘውፅኦ ሰነድ ከም ኣብነት ከም ዘቐመጦ ሓቢሩ ተጋሩ ከም ግዳያት ማሕበረሰብ ዓለም ክንድቲ ቃል ዝኣተውን ጆኖሳይድ ኣባና ከይፍጽም ክከላኸል ብዘይምኽኣሉ ዘሕዝን እዩ ዝበለ ኮሚሽን መጽናዕቲ ጆኖሳይድ ትግራይ ሕዚ እውን ግዜ ከይሃበ ኣብ ልዕሊ ተጋሩ ዝቕጽል ዘሎ ጥንተትን ስቓይን ከብቅዕ ተሓታትነት ንክረጋገጽ ተመዛበልቲ ናብ መረበቶም ንክምለሱ ኣብ ስምምዕ ፕሪቶርያ ከም ዝተቐመጠ ካብ ሓይልታት ኢትዮጵያ ወፃእ ዝኾኑ ሓይልታት ካብ ትግራይ ክወፅን ሕውየትን ዳግመ ህንጸትን ትግራይ ክሳብ ዝረጋገጽ ቀጣሊ ደገፍ ክግበር ብምኽንያት እቲ ሎሚ ዝኽበር ዘሎ ዓለም ለኻዊ መዓልቲ ግዳያት ጆኖሳይድ ኣመልኪቱ ጣውዒት ነቐርብ ኢሉ ኣሎ እቲ ኮሚሽን ብኻሊእ ሓበሬታ ክልቲኡ ጉጅለታት ንኣመራርሕኡ ኣኼባ ፀውዒ ይመያየጥ ከም ዘሎ ተሰሚዑ እዚ ኣኼባ ናይ መወዳእታ ኣኼባ ክኸውንን ኣንክሊል ፖለቲካ ትግራይ ከብቅዕን ተዘይኪኢሉ ኣብዪ ኣሕመድ ንኽልቲኡ ጉጅለታት ዝውሕጠሉ መንገዲ የመቻቹ ከም ዘሎ እዩ ዝንገር ኣብዚ ጉዳይ ሓበሬታ ዘካፈሉ ወገናት ኣብዪ ኣሕመድ እስካብ መረፃ ዝቃረብ እዚ ዘሎ ናይ ትግራይ ፖለቲካዊ ኩነታት በቲ ዘለዎ ክቕፅል ብውሽጢ እናሳወረ መንጎኛ መሲሉ ክጸንሕ እዩ መረፃ ክቃረብ ቁርብ ወርሓት ምስ ቀረበ ንሓዲኡ ጉጅለ ሕጋዊ ወረቐት ሕወሓት ክህቦ እዩ ኣብ ትግራይ ናይ መረፃ ቦርድ ኣፍልጦ ሃልይዎ ብሕወሓት ሽም ዝወዳደር ድማ እዚ ጉጅለ ጥራሕ ይኸውን ማለት እዩ ሽዑ ሓደ ሕወሓት ኢና ንፈልጥ ዝብል መከራኸሪ ኣይሰርሕን ኣብዪ ኣሕመድ እውን ሓቅኹም ኣነ እውን ንሓደ ጥራሕየ ሰርቲፊኬት ሂበ ክብል ይኽእል እዩ ነዚ ጉጅለ እውን ስለ ዘይኣምኖ ናይ ብልጽግና መንሓንሕቲ ከዳልወሉን ከዳኽሞን በቲ ሽማዊ ቦርድ መረፃ ክስዕሮን ክፍትን እዩ ብድሕሪኡ ዝተመረፀ ዝተባሃለ ሓይሊ ናብ 4 ኪሎ ከይዱ ከም ሃገር ብልጽግና ከም ዝኾነ ክሕሰብ ይኽእል እዩ ዝብል ሓሳብ ዘካፈሉ ወገናት እዚ ከይዲ ንክልቲኦም ሓይልታት ዘጥፍእ ብምዃኑ ክልቲኦም ጉጅለታት ክሓስብሉ ከም ዝግባእ ገሊፆም ኣለዉ እዚ ሓደጋ እዚ ኣብቶም መራሕቲ ጥራሕ ዝተርፍ ከም ዘይኮነ የግዳስ ካሊእ ዘይተዓደለ ወለዶ ተቓሊሱ ዝግበር ስካብ ዝገብር ምዕራብ ትግራይ ኮነ ካሊእ ከባቢታት ከም ጥብኖኻ ቀቢፅካ ኣብታ ፍርቂ ትግራይ ተኸርሚኻ ምንባር ጀምር ዝብል ኣዋጅ ከም ዝኾነ ዝገልጹ እዞም ወገናት እዞም ጉጅለታት መንገዶም ዳግም ክፈትሑ ተሓቲቶም ኣለዉ ብፍላይ ግዜያዊ ምምሕዳር ዝለዝብ ኣላዚቡ ካብ ዕንክሊል ወፂኡ ትልሚ ናይ ሓፂር ነዊሕን ተሊሙ መንእሰይ እውን እንተኾነ ካብ ድሓር ምስ ኮነ ተጠባሲ ሓዊ ዝኸውን ሕዚ ቅድም ሰዓብ ሰሪዑ ሕቶታት ህዝቢ ዘይምልስ ግዛእታዊ ሓድነትን ተመዛበልትን ናይ ምምላስ ዓቕሚ ዘይብሉ ውግኣት ተጋደልቲ ዘይሕክም ስድራ ስዋኣት ዘይጥውር ግዜያዊ ምምሕዳር ኮነ ውድብ ሕወሓት ይኣክል ክብል ከም ዘለዎ እዩ ዝግለጽ ዘሎ ዓሊኡ ዘይፈልጥ ፖለቲካዊ መሪሕነት ናብ ዝተጎተቶ ናብ ዝተፀውዖ እዩ ዝኸይድ ምክንያቱ ተተኳቢ እዩ ስለዚ ተኻባይ ናብ ዘለዎ እዩ ዝኸይድ ኣብ ውሽጡ ዝተኣማመን ኣይኮነን ኣብ ውሽጡ ዝፈጠሮ ፖለቲካዊ ይኹን ኢኮኖሚያዊ ቁጠባዊ ዓቕሚ የብሉን ስለዚ ክኸዱ ነይርዎም ተይልካ ናይ ትግራይ ፖለቲካ ወረድ ተተኳቢ እዩ መዓላልሙ ዝጠፎ እዩ ካብ ወፃእና እንታይ ከመማረፅ ኣለዎም እዩ ንዑ ትበሃል ተሎ እንዳውን ቀዲሙ ኸይዱ ኣነ ቀዲ ቁፅሪ ሓደ ተረኺበ ዝብል ኩሉ ዝጓየሉ እዩ ክኸውን ዝግባእ እዚ መን እዩ ተሳዒሩ እንተይልካኒ ናይ ትግራይ ፖለቲካ እዩ ተሳዒሩ መን እዩ ስዒሩ እንተይልካኒ ናይ 4 ኪሎ ፖለቲካ እዩ ስዒሩ ናይ 4 ኪሎ ፖለቲካ እንታይ ገይሩሉ ምስለካ ነግረካ ምእንተ መሰለ ኢሉ ጠጠው ኢሉ ዝተጋደለ ህዝቢ ምእንተ መሰለ ኢሉ መስዋዕትነት ዝኸፈለ ህዝቢ ናይ መሪሕነት ናይ መራሕተይ ኣጀንዳ ክውስን ዝኽእል ኣነ ኢሉ
መስዋዕትነት ዝኸፈለ መንግስትነተይ ትንክፍዎን ኢሉ መስዋዕትነት ዝኸፈለ ህዝቢ ኣብ ዘለዎ ዓዲ ብሓንቲ ፍሽካ ይኸዱ ብኻልእቲ ፍሽካ ይምለሱ ኣብ ዘይዕረቁሉ ደረጃ ክሳዕ ዝበፅሕ ሱቅ ክብሎም ጥልቀት ክሳብ ዝረክብ ሱቅ ክብሎም ጥልቀት ምስ ረኸበ ከዓ ኣብ ድሕሪ ክልቲኦም ናይ ክልቲኦም ኩዕሾ መፃወቲ ኣብ ኢዱ እዩ ዘሎ ንክልቲኦም ከሰራስር ዝኽእል ፖለቲካዊ ውሳነ ክውስን እዩ ኢልና ሕዝታ ኮይኑ ዘላ ምክንያቱ ሽዑ እንታይ ክገብሩ ይኽእሉ ነይሮም ቀሊል እዩ ናይ ትግራይ ድሌት ናይ ትግራይ ኢንተረስት ናይ ትግራይ ባህጊ ዲፋይን ገይሮም ኣብ ሓንቲ ገፅ ሓንቲ ፓራግራፍ እዚአን ዘይንዋጋ የለን እየን ኣብቲ ካልእ ሆባይ ንበሃል ፀገም የብሉ እዚአን ግን ዘይንዋጋ የለን እየን ንኣብነት መንግስታዊ መሓውርና ተዋዲዱ ክሰርሕ ዘይንዋጋ የለ እዩ መንግስታዊ መሓውርና ከይዱ ንህዝቢ ግልጋሎት ስለዝህብ ህዝቢ ሞቢላይዝ ስለዝገብር ህዝቢ ኣብ ፀገም ክወድቕ ከሎ ኮይዱ ክስለፍ ዓቕሙ ከጠናኽር ቁጠባዊ ዓቕሙ ከጠናኽር ዘስርሕ መንግስታዊ መሓውር ክህልወና ክንዋጋ የብልና ሉዓላውነት ናይ ትግራይ ብነፍሲ ወከፍ ትግራዋይ በቲ መስዋዕትነት ዝኸፈለ ህዝቢ ትግራይ ኣንፃር መዚና ናይ ነፍሲ ወከፍ ትግራዋይ ህይወት የግድሰና ኢልና ዘይንዋጋ የሉ ክኸውን ዝግባእ ግዝኣታዊ ሓድነትና ምስ ህዝቡ ባይዘወይ ግዝኣትና መሬትና ተጠሪሩ ወላ ተዋሂብና ምስ ዜጋ ዘየራኸም ኮይኑ ትርጉም የብሉን ነፍሲ ወከፍ ትግራዋይ ኣብ ዘለዎ ቦታ መሰሉ ዝኽበረሉ ክኸውን ዘይንዋጋ የሉ መንግስቲ ከይህልወና ዝገብር ዝኾነ ዓይነት ምንቅስቃስ ዘይንዋጋ የሉ ኢሎም እዚአን 4-5 ከም ካልኦት እውን ወሲኾም እዚአን ናይ ትግራይ ጉዳይ ዘይንዋጋ የለን ኢና ድሕሪኡ ግን ደብረፅዮንን ጌታቸውን ኣብ ሚድያ እናወፃና ሆባይ ክንበሃል ንኽእል ኢና እዚአን ግን ከይንትክፈን ክንትካዕ ዝግበአና ኢሎም ሓላፍነት ክወስዱ ዝግባእ እዮም ብተዛማዲ ሓበሬታ ፕሬዚደንት ጌታቸው ረዳ ምስ ብፀቱ ክረዳዳእ ከም ዝደሊ ገሊጹ እቲ ፕሬዚደንት ኣነ ኣብ ዝነበርኩሉ ኣዕርኽተይ ሞይቶም እዮም ተረፍ ሞት እየ ማለት እዩ ክልተ ዓጀብተይ ብሰንኪ እቲ ኩናት ተሰዊኦም እዮም ቂም ዝበሃል የብለይን ብዙሓት ተጋሩ እውን ተሰዊኦም እዮም ምርዳእ ተኽኢልና ብዙሕ ህይወት ክነድሕን ኢና እቲ ሰላም ቅድም ተዝብል ገዛይ እንትውቃዕ ዝሞቱ ልዕሊ 10 ሰባት መድሓን ምተኻእለ ሰባት ንጥፍኣቶም ክሕተቱ ክዳለዉ ኣለዎም ኣብ ካሊእ ከባቢታት ፀገም ነይሩ ይኸውን ልዕሊ ትግራይ ዘጋጠመ ፀገም ግን ኣሎ ኢለ ኣይኣምንን ብምባል ሕዚ እውን ንምርዳእ ድሉ ምዃኑ ሓቢሩ ኣሎ ኣብ መወዳእታ መናእሰይ ትግራይ ኣብ ፖለቲካውን ቁጠባውን ኩነታት ትግራይ ውክልና ክህልዎም ሓቲቶም እቶም መናእሰይ ኣብ ኩናት ጥራሕ ዘይኮነስ ኣብ ኩሉ መዳያዊ ኩነታት ትግራይ ውክልና ክህልዎም ሓቲቶም ኣለዉ ብዙሓት መናእሰይ ትግራይ ኣብቲ ከቢድ እዋን ንመስዋዕቲ እንትብጅው ኣብቲ ሰላም እዋን ግን ክርስዑን ክስደዱን ከም ዝፀንሑ እዩ ዝግለጽ ካብዚ ብምብጋስ ድማ ነቶም ምስ ስልጣን ተጣቢቖም ሓድሽ ነገር ከምፁ ዘይከኣሉ ግን ሽርሕታት ኣብ ምእላም ዝውዕሉ ዝብልዎም ኣካላት ክነቐፉ እዮም ዝረኣዩ ላዕለዋይ ኣመራርሓ ውናት ዝነበረ ተጋዳላይ ሸዊት ቢተው ሓደ ካብቶም ኣብ ልዕሊ ፀረ ለውጢ ዝበሃሉ ሰባት ነቐፌታ ዘቕርብ እዩ ንሱ ኣብዚ ጉዳይ ኣመልኪቱ ኣብ ዘቕረቦም ነቐፌታ ካብ ዘለናዮም ፀገም መሰጋገሪ ሓሳባት እንተዳሊና አንቂፎም ኣሲሮም ቀቲሎም እንተብቅዑ መማረፂ ሓሳብ እንደምፅልና ይብሉ ንሕበር ንስመር ክንብል እንከለና ድማ ሓድነትና ዘሪጎም ብፀቢብ ዓሌታውነት ክኸፋፍሉ ፈቲኖም ንኹሉ ነፂጎም በይኖም ዝዝውርዎም መሓውር ኣጣይሾም እንተብቅዑ ሓድነት ሕሸና ይብሉ እሞ ፀላይ ፀላይ እዩ ብደውና ኣይንቕተለን ኢልና ብረት ነልዕል ምስ በልና ሕደጉ ባእ ሰላም ይሕሸና ይብሉና መንዶ ሰላም ትጸልእ ኣሎ እዩ መንዶ በረኻ ምኻድ መሪፁ እዩ ንብል ዘለና ሕዚ እውን ትግራይ ናይ ኩላትና እያ ንህዝቡ ዘይሓስብ ካረ ኣብ ስልጣን ተኣኪቡ ይትረፍ ለውጢ ከምጠልና ገና ሓደ ብሓደ ኣጥፍዮም ትግራይና ከም ዘይትኸውን ክገብርዋ እዮም እቲ ሓቂ ኣጸቢቓ ትፍለጥ እያ ሓሳብካ ድሌትካ ባህጋኻን ቀጻሊ ዕላማኻን ክሰምዕን ለውጢ ዝብህ ግን ኣሰራርሓ የለን ሰቆኢልካ ተገዚእኻ ንበር ጥራሕ ዝብል እዩ ስለ ዝኾነ ድማ መንእሰይ ትግራይ ተወደብ ተቓለስ ዘላህና ግዜ ሕዚ ጥራሕ እያ ትዝኸድዎ ዘለዉ ኣካይዳ እንተቐፂሎም ዕጫና ስደት ባርነትን ሞትን ጥራሕ እያ ዝብል ፃውዒት ኣቕሪቡ ኣሎ ብኽብሪ ክንሰናበት ኣለና 10 ላወደኹም ስሚንቶ መከፋፈልቲ ይኾንና ክንኾን ዝግበአና መሰቦ ስሚንቶ ፋብሪካ ክንውንን ኢና እንደሊ ኮንቲነር ይኾነ ኢላና ዝግበአና ዓበይቲ ሞላት ተወዲና ብነግንዮ ና ዲዲአር ቅርሺ መንግስቲ ለወሲኹሉ ናልቃሕ ትካላትና ኣለቂሕናና ካብ 10,000 ካብ 20,000 ካብ 100,000 ልቃሕ ወፅአን ጥዑይ ለመንእሰይ ልቕይር ነገር ራእይ ከምፃ ኣለወን ለተመደበልና ይመስል ለሓለፈ 20 ዓመት መንእሰይ ልፍቀድ ልቃሕ ካብ 10,000
اسكاب 200 شح حتى لا تموديل بحال منسي 100 شح تلقحت لنا احنا كنكون لنا ابنت ددويت فحول احكوسد سوّنا نات ددويت نحنا كنكون لنا شير كنعدق لنا كنون لنا كنمرحل لنا نشتي متياق طاطو نبل مناسي بزقاطام المناسي تاوعيت كقربت له نشتي ነገር متياق طاطو نبل غيزيخا حليفكا كاب غيزيخا 7 عامت يقلي كف لمن وكلهم وكلنا ما توديكم مريض معكم نيرنا enough is enough من اسيل قدميت كمصت هلوس يتفرحوا امارات يلي مستحق تغافط سيفيكات محبرات او قراوا لو صو مغلص سمعكم تكون يكون مناس كيتقاوموا كيتسلفوا من البات عالمنا مجمرا كنا خلاين سيفيك محبر كوينس لا بالو كيتقالس كيتسلف دمصخا كيتسمع زوم دونيت لغورو دونرات تسمعهم من البات كابناغا كاب دحرناغا محجاز للحدقو يመስلني نص አውዳበታት ላይ ፈጠርና መሆንና መርአይ ነገር ዘሎ እንታዩ አነ ካብታ ዝራእኹ ነገር ናይቱ መንእሰይ ናይ ፍልጠቱ ዕምቆት ናይ ኩነታት ግንዛበ ንተቃሊስካ ንምዕራይ ዘለዎ ኮሚትመንት እዚ ብጣዕሚ ዓብይ እዩ ብጣዕሚ ማለት ዝፍለጥ እዩ ቅድም ኢልካውን ምግማት ዝከኣል እዩ ግን ከምዚ እከብልና እንደገና ክንሪኦ ከለና ዓብይ ተስፋ ዝህብ ከምቲ ዝበልኩሞ ወዲብና ናብ ዓብይ ዓቕሚ ያእቲና ኮንስትራክቲቭ ናብ ዝኾነ ለውጢ ክነእቶ መኽኣልስ ንዝንጋዕ ኣለና ዝብል ነገር ክትወስድ ዘግብር ዓይነት ስምዒት እዩ ኣሕዲሩለይ هذه أفتح منقص زلنا من الباتون كم تدقاقيمكم تلعلو جزينا ذا حلف الناسبات عند حركم نجار كنصرح خوينا نمنا أسي بمول عقمهم نخسرحو متشوكنا ذات مفتاري أبزلتنا حصار جزي بزقلت في أوان نمنا أسي تقداي تركبهم بعلم نام عراري وخدو مقبر يو والناس رح نازخون كابزين صار شيشاي زغرو نجار نيرو تنبر مرحس كونسرفاتيف يلو كعقب يزفتن يلو نبعلو كحز يزفتن تقدم اي سرعات كم زلوك صنح يزدلي ريسك مسؤول زرعون كوسد يدلن يزبل حقوي كلاتنا كاو وصينا اينا مبال يكالن ازي هذه بقالسنا تقالس كان تفحف حقائقها انتاش متقو تزريو انا ابزي هذه حدا مرأي غير زوسرو نا يكون متتقامنت ግዛዕም ዛዕነ ክመጽእ ሓደ ትመንእሰይ ነፃ ክኾነሎ ዋላ ኢኖቬት ንክገብር ብቴክኖሎጂ ይኹን ብዝኾነ ሓንጎሉ ነፃ ክኾነሎ ንድሕሪቱ ቆላሕ እናበለ እንታይ ኾን ይመፀኒ ከምቲ ሓደ መንእሰይ ዝገለጾ ሓደ ሓሳብ ክተምፅእ ከለኻስ ድሕሪ በይቱ ይፀናዕ እናተባሃለ ድሕሪ በይትኻ ከይትፅናዕ ኣብ ሕማቕ መዝገብ ከይተኣቱ እናፈራሕኻ ዘይኮነ ዓደ እዩ አንዳ ዓዲዐ ክቕመጠሉ እየ ዝመስለኒ ሓሳብ كقربيه مثلا نجر كمسينا ولا زخدلو هوا هو كفترلو كخيل الله أدي سوا كنا أتكلم ناس ودي 3 عامت نيره كلاتنا وينا نيرنا قدام ما يدقرز نورا سب وبتعم وحديو خلتها 3 أيام نيرم كلاتنا أفتين يونيفرسيتي فرقة قوارتنا أنا خيدنا نيرنا إنجليزيا سندل نيرنا تان سندل زبلنا زنورا إنجليزيا نشتينا يدق فلتات كنحز حق زنانا كأوص أجن خمسين يلوم إنترنت زبالة نجار ينبره communication سلوت ينبره تشكمنا حلفنا تربى نعدي نيرو نعمل إثيوبيا أنا هذس نا إثيوبيا سراويت مرحية خوينا أفتعد متي بتنور نسمرتي بتنور environment هذه زلهم من أسي بزحات سالساي دقرز حاسكم لهم قال أي دقرز معتيو قدام أي دقرز ودا معتيو إنترنت أو إلكم يو نعلم إنفورميشن ترخو كوميونيكيشن بمكينة يخون بنفاريت بتعمل سلوتيو مود ما حلف النت وزر لهم نايت أبي أنا وردا مخانيو تمن سيبعلون كوميتد كون الله دكتور زهنا وي ماسترز حزة من سي
ኣብ ጣብያ ወሪዶ ወረዳ ወሪዶ ምስ ህዝቢ ኮይኑ ምስ ህዝቢ እናተማኸረ ናይ ህዝቢ ፀገም እናፈትሐ ብሕርሻ ይኹን ብቴክኖሎጂ ይኹን ብምሕዳር ይኹን ክሰርሕ ኮሚትድ ክኾን ኣለዎ ናብ ካሊእ ዝቋመት እንተኮይኑ እዚ መስዋእትነት እዩ ካብ ሂወት ዝተሓተ መስዋእትነት እዩ ከምዚ እናገበረ እናሃለወ መሰሉ እንድሕር ዘይተማሊኡ እውን ሓይሉ እናኣከበ ፖለቲካኡ እናጠንከረ ስለ ዝኸይድ ዝተረፈና ነገር እንተልዩ እውን ሃውና ኢልና ዲማንድ ክንገብር ዓቕሚ ይህልወና ምዕራብ ትግራይ ምለስዎ ምክንያቱ ስምምዕነትና ከምኡ እዩ ክንብል ንኽእል ኢና ከምዚ ጌርና ብፖለቲካዊ ሚዛንና ኣበርቲዕና ሓደ ኮይንና ኣብዚኣ ገገለኹም ትብሉ ንኹም ዝዓረየት ትግራይ ኣረኩና ዝበሃል ዘረባ ክህሉ ይኽእልን ምርካብ ዓቕሚ ተዝህልወና ቅድም ኢልና መረከብናኩም ብናትኩም ምንቅስቃስን ብናትኩም ሓይልን ብናትኩም ተሳትፎን ጥራሕ ትግራይ ክትዕሪ ትኽእል ናይ ምሕዳራስ ድሌት ተዝህሉ ስልጣን ንነዊሕ ግዜ ሒዙ ዝነበረ ተወሰነ ጉጅለ ሕዙን ስልጣን ዘይምልቃቅ ኩሉ ዓይነት ምክንያታት እናደረደረ ናይ ህዝቢ ሰላም ሆስቴጅ ዝገበረሉ ኩነታት ኣይምተፈጠረን ነይሩ ሶ ሕዚ ብሙሉእ ተሳትፎና ኢና ክነረጋግፆ ዝብል ሙሉእ ኮሚትመንት ክህልወኩም ክእል ኣሎ መንግስቲ ዘይኣምነሉ ኣመሓዳር ብዝኾነ ኩነታት ተቐባልነት ይህልዎን ኣብ ልዕሊ መንግስቲ ዝሽወም ኣመሓዳር ክህሉ ይኽእልን ኣብዚ ጉዳይ እዚ ብዝኾነ ይኹን መንገዲ ጥርጣረ ክህሉ ይኸውን እዩ ኣብዚ ምስ ፀጥታ ሓይሊ ተታሒዙ ኣብዚአን እውን ጥንቃቐ ክንገብር ኣለና ናብ ገገሊኹም ምናልባት ክቀረም ዝግብኦ 22 31 ከምዚ ገይረን ዝበሃል ዘረባ ጌጋ እውን እዩ እተን ኣሃዱታት ናይ ባዕልና ኣሃዱታት እየን እቲ ሰራዊት ናይ ባዕልና ሰራዊት እዩ 22 ብግምት እቲናስ 31 ፖሊሳት ክሰርሕዎ ዘይኽእሉ ስራሕቲ ኣብ ፀጥታ ናይ ምሕላው ስራሕቲ ዝተዋፈራሉ ግዜ ኣሎ ኣብ 22 ይኹን ኣብ 27 ኣብ 101 ዝበሃል ኣሃዱ ዝረአ ጌጋታት ተልዩ ኣብ ኣመራርሓ ወይ ውልቀ ሰብ ወይ ኣብ ተራ ኣባላት ዝረአ ጌጋታት ተልዩ ዝረአ ጥፋታት ተልዩ ኣለውን ክነቃልዕ ክንቃለሶ ይግባእ ከም ኣሃዱታት ከም ፀላእቲ ናይ ምፍራጅ ምንቅስቃስ ግን ብጌጋ ተዘረበ ምዃኑ ይርደአኒ እዩ ኣብዚ ጥንቃቐ ክንገብረሉ ዝግበአና ነገር እዩ ብዛዕባ ለውጢ ይዝረበ ኣሎ ለውጥ ፓኬጅ ንሕና ቀሪፅና ክነብፅእ ትፅቢት ዝገብር ሰብ ተልዩ ገገሊኡ ካብ ስታትስ ኮ ክወፅእ ብጣዕሚ ከብደ እዩ ተወሰኑ ካባና ፅበዮ ዝግባእ ዝመስለኒ ንሕና እውን ክነረጋግፆ ዝግባእ ለውጢ ናብ ድሕሪት ክምለስ ዘይኽእለሉ ኩነታት ተቐበልና ምዃንና ምፍላጥ ጥራሕ እያ ኣነ ሓንቲ ዘላትኒ ቅንዕና ስበልዋ ገለ ዝብላ ድሕሪ ደጊም ክመልሶ ዝኽእል ነገር ከም ዘይለ ልዕሊ ኩሉ ነተን ዝሰርሐን ስራሕቲ ጥራሕ ዘይኮና ፅባሕ ንትህሉ ትግራይ ናይ መናእሰይ ዓቕሚ ወዲኻ ካብ ምንቅስቃስ ወፃኢ መማረፅ ከም ዘይለ ንኣምን ምዃንና እዩ ናይ ለውጢ በዓል ዋና መንእሰይ እዩ ኣብዚ ዲስፕሊንድ ብዝኾነ መንገዲ ትካላትና ክንሃንፅ ኣብዚ ኣብ ገገለ ናይ ሃይማኖት ቦታት ሲቪክ ማሕበራት ዝበሃሉ ዘወፅዎ መግለፂ ዘኮረየኩም ምዃኑ ይርደአኒ እዩ ኣነ ናሕቲ ሓደ ግግር ይብለኒ እዩ ማለት እንታይ ክኾን ተደልዩ ደው ክብል ዝግብኦ ነገር ቅድም ኢሉ ደው ክብል ተዝፅዋዕ ደስ መለን ነይሩ ባዕሎም እቶም ትካላት ድማ ስኢልና ክነውግዞም የብልናን ኣብ ዝበልዎ ኣብ ዘጥፍዎ ንቀፎም ከም ትካል ሰልፊ ትገብሩ ዝብል ሲቪክ ማሕበር ኳዕ ብዙሕ ይንፅበን ግን ስርዓት ብዘለዎ መንገዲ ሰልፍታትና ንግበር ናብ ግጭት ኣይንእቶ ዝብል መልእኽቲ ተዝኾን መመረፅሁ ነይረ ሕዙ እንተኾነ ግን መንግስቲ ኮይኑ ክሰርሕ ዘኽእሎ ኩሉ ዓይነት ስራሕቲ ምንቅስቃሳት ክግበር ክእል ኣሎ ኣብዚ ምስ ግዜያዊ ምምሕዳር ኮይንካ ምስራሕ ማለት ጌታቸው እናጥፍአ እውን ጌታቸው ከም ድሌቱ እናዓንደረ እውን ጌታቸው ብኢድ ወነን ኩሉ ነገር ክቀይር እናተንቀሳቀሰ እውን ምድጋፍ ማለት ከም ዘይኮነ ክፍለጥ ክእል ኣሎ ስርዓት ብዘለዎ መንገዲ ኩሉና ዓቕምና ናይ ጻድቃን ዓቕሚ ጥቀም ተኮይነ ናይ ታደሰ ዓቕሚ ጥቀም ተኮይነ ናይ ሃፍቱ ዓቕሚ ጥቀም ተኮይነ ናይ መናእሰይ ትግራይ ኩሉ ዓቕሚ ክጥቀም ዘኽእለኒ ኣብ ኩሎም ቦታታት ትግራይ ሙሉእ ዓቕሚ ምፍጣር ዘኽእለና 6 ወርሒ ዝተወሰድ 8 ወርሒ 3 ወርሒ እዛ ስራሕ እዚኣ ክትስራሕ ተኮይና ካብ ናይ መንእሰይ ዓቕሚ ወፃኢ ናይ መንግስቲ ማሕበር ክጠናኸር ከም ዘይኽእል ፈሊጥና ነዚ ብዝምጥን መንገዲ ከም እንንቀሳቀስ ጥራሕ ቃል ከኣቱ ዝደሊ